ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምፒዮን ክለባት ኩዕሶ እግሪ ኤርትራ ብዓወት ክለብ ደንደን ተዛዚሙ። ብ27 ሚያዝያ ኣብ ከተማ ኣስመራ ዝፈለመ ሻምፒዮን ክለባት ኤርትራ፣ ብ16ን 18 ሚያዝያ ኣብ ከተማ ከረን ብዝተኻየደ ግጥም ብዓወት ክለብ ደንደን ተዛዚሙ። እቲ ኣብ መንጎ ካብ ሓሙሽተ ዞባታት ሃገርና ዝመጻ ትሽዓተ ክለባት ዝተኻፈልኦ ናይ ቀዳማይ ዙርያ ግጥማተን ኣብ ኣስመራ ዛዚመን ናይ ፍርቂ ፍጻመን ደረጃን ጸወተን ንኽገጥማ ናብ መዲና ስፖርት ዝኾነት ከተማ ከረን ዝወረዳ ደንደን፣ ቀይሕ ባሕሪ፣ ኣልታሕሪርን ኣስመራ ቢራን እየን። ብ16 ግንቦት ኣብ ሰዓታት ቅድሚ ቀትሪ ነቲ ድምር 20 ነጥብን 22 ጸብለልታ ሸቶን ሓፊሳ ብክልተ ሸቶ ተበሊጻ ካልኣይ ደረጃ ሒዛ ናብ ከተማ ከረን ዝወረደት ክለብ ቀይሕ ባሕርን ምስታ 15 ነጥብን ሸውዓተ ጸብለልታ ሸቶን ብምእካብ ራብዓይ ደረጃ ሒዛ ዝነበረት ኣስመራ ቢራ ዘራኸበ እዩ ነይሩ። እቲ ሓያል ተወዳዳርነት ዝመልኦ ልቢ ተዓዘብቲ ዘንጠልጠል ጸወታ እዩ ነይሩ። ቀይሕ ባሕሪ ኣብ 24 ደቂቕ ካብ ቤንሁር ኣማኑኤል ቀዳመይቲ ሸቶ ኣመዝጊባ። ኣብ ዝሰዓበ ጸወታ ኣስመራ ቢራ ብዙሕ ሸቶ ክኾና ዝኽእላ ኳዕሳት እኳ እንተረኸበት ናብ ሸቶ ክትቅይረን ኣይከኣለትን። ንዕረፍቲ ድማ ኣስመራ ቢራ 1-0 ተመሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣስመራ ቢራ ናብ ልዳት ቀይሕ ባሕሪ ብብዝሒ ክትሓልፍ እኳ እንተኸኣለት ሸቶ ከተመዝግብ ኣይከኣለትን። ብኣንጻሩ ቀይሕ ባሕሪ ኣብ 85 ደቂቕ ንዓወታ እተራጉድ ካልኣይቲ ሸቶ ብመንገዲ ቤንሁር ጠዓመ ብምምዝጋብ ቀይሕ ባሕሪ 2-0 ብምዕዋት ናብ ፍጻመ ምሕላፋ ኣረጋጊጻ። ኣብ ድሕሪ ቀትሪ ጸወታ ንደንደን ኣንጻር ኣልታሕሪር ዘራኸበ እዩ ተኻይዱ። ስታድዩም ከተማ ከረን ከም ወትሩ ብብዝሒ ተዓዘብቲ ካብ ጻት ንጻት መሊኡ፣ እዘን ክለባት ብደገፍቲ ማሚቐን እየን ውድድረን ኣሰላሲለን። ደንደን ብ20 ነጥብን ኣርብዓ ጸብለልታ ሸቶ ንፍርቂ ፍጻመ ኣውዲቃ ምሕላፍ ቀዳመይቲ ሰገረት ክትከውን እንከላ፣ ጋንታ ኣልታሕሪር ድማ ብ17 ነጥቢ ሳልሳይ ተርታ ሒዛ እያ ናብ ናይ ፍርቂ ፍጻመ ጸወታ ኣሰላሲላ። ኣብ ቀዳማይ እብረ ጸወታ ብወገን ክልቲኤን ክለባት ኣብ ማእከል ሜዳ ምቅብባል ዝበዝሖ ጸወታ እዩ ተንጸባሪቑ። ናይ ቀዳማይ እብረ ጸወታ ብዝለዓለ ፈተነታት ደንደን ተዛዚሙ፣ 0-0 ድማ ንዕረፍቲ ኣምሪሑ። ኣብ ካልኣይ እብረ ዝነበረ ናይ ቀዳማይ እብረ ረስኑ ከየጉደለ እዩ ተመሊሱ። ክልቲኤን ክለባት ፈተነታት ኣየጉደላን። ኣብ 62 ደቂቕ ሮሜል ዓብዱ ብተኸላኻላይ ኣልታሕሪር ጴጥሮስ ሚካኤል ተሃሪሙ ስለ ዝወደቐ ፍጹም ቅላዕ ደንደን ተዋሂባ። ኣከፋፋሊ ደንደን ናሆም ታደሰ ኒሄ ሓላፍነት ወሲዱ ክቐልዓ ምስ ሰኪዐት ድማ ጸንቢርዋ። ደንደን ኣብ 63 ደቂቕ መሪሕነት ሒዛ። ድሕሪ 10 ደቂቕ ናይ ቀዳመይቲ ሸቶ ሳይሞን ሃብተ ካብ ደንደን ዝረኸቦ ዕድል ተጠቒሙ ኩዕሶ ምስ ሰኪዔት ኣራኺብዋ። ኣልታሕሪር ኣብ ውሽጢ 10 ደቂቕ ክልተ ሸቶ ክምዝገባ ብምኽኣሉ ስንባደ ፈጢሩላ እዩ። ስለ ዝኾነ ካብ ፍኑው ጸወታ ድማ ናብ ምክልኻል ዘድሃበ ስልቲ ክትቅይር ተገዲዳ። ጸወታ ብመሪሕነት ደንደን ቀጺሉ ናብ ምዝዛም ገጹ ኣብ ዘምርሓሉ ዝነበረ እዋን ኣብ 87 ደቂቕ ንዓወት ደንደን ተበስር ፍጻመ ሴም መድሕን ሸቶ ኣመዝጊቡ። ደንደን 3-0 ንዓወታ ርጉጽ ገይራቶ። ኣብ ተወሳኺ ግዜ ኣልታሕሪር ካብ ስዕረት ዘይተናግፋ ሸቶ ካብ እፎይ ኣብርሃም ረኺባታ። ጸወታ ድማ ብዓወት ደንደን 3-1 ተዛዚሙ። ብሰንበት 18 ግንቦት ኣብ ዝተኻየደ ግጥማት ኣልታሕሪር ምስ ኣስመራ ቢራ ንደረጃ፣ ቀይሕ ባሕሪ ድማ ምስ ደንደን ንዋንጫ ተራኺበን። ኣብ ቅድሚ ቀትሪ ዝተኻየደ ናይ ደረጃ ግጥም ኣልታሕሪር ኣስመራ ቢራን ሓያል ምትህልላኽ ዝመልኦ ጸወታ እየን ኣንጸባሪቐን። ጸወታ 21 ደቂቕ ጥራይ ምስ ተላዕሎ ኣልታሕሪር ብመንገዲ ተጻዋታይ ሄርሞን ገብረገርግሽ ብዘመዝገበታ ሸቶ ንጸወታ ክትመርሖ ተራእያ። ኣስመራ ቢራ ዝተመዝገበታ ሸቶ ከተሕዊ ኣብ ዘካየደቶ ፈተነ ድማ ድሕሪ 5 ደቓይቕ ንደገፍታ ሩፍታ ዝሃበት ሸቶ ብመንገዲ ተጻዋታይ ምስግና ኣለም ኣመዝገበት። ናይ ቀዳማይ እብረ ጸወታ ድማ ብማዕረ ውጽኢት እዩ ተዛዚሙ። ድሕሪ ዕረፍቲ ኣብ ዝሰዓበ ግጥም ኣልታሕሪር ንደረጃ ናይ ምሕላፍ ተስፋ ኣበሪኻ ጸወታ ከተሰላስል እንከላ፣ ኣስመራ ቢራ ድማ መስመር ምክልኻል ኣጽኒዓ ክትጻወት ተራእያ። ጸወታ ንኽዛዘም ሒደት ደቓይቕ ምስ ተረፎ ተጻዋታይ ኣልታሕሪር ሄርሞን ገብረገርግሽ ንክለቡ ናይ ደረጃ ዓወት ዘበሰረት ንኣልታሕሪር ድማ ተስፋ ዘቑረጸት ሸቶ ኣመዝገበ። ዝተመዝገበ ተወሳኺ ሸቶ ብዘይምንባሩ ድማ ጸወታ ብዓወት ኣልታሕሪር ብጸቢብ 2-1 ተዛዚሙ። ደገፍቲ ብሃንቀውታ ዝተጸበይዎ ድሕሪ ቀትሪ ዝተኻየደ ናይ ፍጻመ ግጥም ኣብ መንጎ ክለባት ደንደን ኣንጻር ቀይሕ ባሕሪ እዩ ተኻይዱ። እቲ ግጥም ካብ ፈለማ ካብ ትጽቢት ደገፍቲ ወጻኢ ብዘይካ ናይ ምክልኻል ናይ መጥቃዕቲ ፈተነታት ዘይነበሮ ጸወታ ኮይኑ እዩ ቀጺሉ። ኣብ መንጎ ግን ተጻዋታይ ቀይሕ ባሕሪ ዳዊት ረዘነ ዝፈተነ ሓላው ልዳት ደንደን ሮቤል ሰሎሞን ዘድሓና ሸቶ ንመልክዕ ጸወታ ክትቅይሮ ተራእያ። ተጻዋታይ ደንደን ናሆም ታደሰ ዝሰርሓ ሰኪዔት ተጎዝጒዛ ዝሓለፈት ኩዕሶ ካብ ናይ ቀዳማይ እብረ ሓደገኛ ፈተነታት ኮይነን እየን ተመዝጊበን። ድሕሪ ዕረፍቲ መስመር መረብ መጥቃዕታ ዘደልደለት ቀይሕ ባሕሪ ንልዳት ደንደን ምጽጋዕ ኣይገደፈትን። ንሸቶ ዝኾና ኳዕሳሱ እውን ከሲራ እያ። ብፍላይ ኣብ ቀዳሞት ደቓይቕ ዮናታን ነጸረኣብ ዝፈተና ልዳት ሃሪማ ዝወጸት ፈተነ ደገፍቲ ዘንጠልጠለት እያ ነይራ። ጸወታ ጎነጽ ዝዓብለሎ ኮይኑ እዩ ቀጺሉ። ከም ውጽኢቱ ድማ ብብዝሒ ብጫ ካርድ ንተጻወትቲ ደንደን ተዋህበ። ምዱብ ግዜ ተዛዚሙ ኣብ ተወሳኺ 30 ደቂቕ እውን ብወገን ክልቲኤን ክለባት ኪኖ ጎነጽ ውጽኢት ዘይተረኽቦ ጸወታ እዩ ተራእዩ። ስለ ዝኾነ ድማ ናብ ፍጹም ቅላዕ እየን ኣምሪሐን። ኣብቲ ናይ ፍጹም ቅላዕ ደንደን ካብ ሸውዓተ ቅላዕ ሓሙሽተ ሸቶ ክትረክብ እንከላ ቀይሕ ባሕሪ ድማ ኣርባዕተ ሸቶ ረኺባ። ጸወታ ድማ ብዓወት ክለብ ደንደን ተዛዚሙ። ኣብዚ ጸወታ ብሉጽ ተጻዋታይ ሓላው ልዳት ክለብ ደንደን ክብሮም ሰለሙን ኮይኑ ተረቒሑ። እዚ ን22 መዓልታት ዝቐጸለ 40 ግጥማት ዘካየደ ግጥም ኩዕሶ እግሪ ሻምፒዮን ክለባት ኤርትራ ብዓወት ክለብ ደንደን ተዛዚሙ ኣሎ። ክለብ ደንደን ተሸላሚት 100,000 ናቕፋን ዓባይ ዋንጫን ወርቂ መዳልያን ክትከውን እንከላ፣ ክለብ ቀይሕ ባሕሪ 75,000 ናቕፋን ማእከለይቲ ዋንጫን ብሩር መዳልያን፣ ሳልሳይ ደረጃ ዝሓዘት ክለብ ኣልታሕሪር ድማ 50,000 ናቕፋን ታርጌታን ነሓስ መዳልያን ተሸሊማ። ኣሰልጣኒ ሳምሶም ሃብተሚካኤል፣ ሓላው ልዳት ክብሮም ሰለሙን፣ ኣመዝጋቢ ሸቶ ሮቤል ዓብዱ፣ ተጻዋታይ ናሆም ታደሰ ካብ ደንደን ብሉጻት ብምዃን ሽልማቶም ካብ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝርከብዎም ዝተፈላለዩ ሓለፍቲ ተቐቢሎም። ዙር ጃፓን ሶኒ 19 ግንቦት ብቐዳማይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 103.6 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ብቕጽበታዊ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ድማ ጃፓናዊ ኡካ ኣሱሺ ቀዳማይ ኮይኑ ክዕወት እንከሎ፣ ኣባል ዋንቲ ኒፖሪዩዝ ምንኣስ ሓው ቢንያም ግርማይ ዝኾነ መዋእል ግርማይ ብተመሳሳሊ ግዜ ድሒሩ መበል 13 ተርታ ሒዙ። ዝተረፉ ኤርትራውያን ተቐዳደምቲ ድማ ናሆም ዘርኣይ ዓዲ ሙሳ ብ34 ካልኢታት ድሒሩ መበል 34 ተርታ ክሕዝ እንከሎ፣ ኣባል ትሬንጋኑ ፖሊጎን ቲም መትከል ኢዮብ ድማ ብ3 ደቂቕን 7 ካልኢትን ድሒሩ መበል 54 ተርታ ሒዙ ሕንጻጽ ረጊጹ። በዚ መሰረት ጃፓናዊ ኦካ ኣጹሺ ብ2 ሰዓትን 41 ደቂቕን 41 ካልኢትን መሪሕነት ዙር ጃፓን ተረኪቡ። መዋእል ግርማይ ብ21 ካልኢታት ድሒሩ መበል 34፣ ናሆም ዘርኣይ ብ26 ካልኢታት ድሒሩ መበል 43፣ መትከል ኢዮብ ድማ ብ3 ደቂቕን 35 ካልኢትን ድሒሩ መበል 55 ተርታ ሒዙ ኣሎ። ዙር ጃፓን ሰሉስ 20 ግንቦት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 127 ኪሎ ሜተር ዝርሕቐታ ውድድር ከካይዱ እዮም። ሽልማት ባሎን ዲኦር ናይዚ ዓመት 22 መስከረም ኣብ ፈረንሳዊት ከተማ ፓሪስ ክካየድ ምዃኑ ኣዳለውቲ ናይቲ ሽልማት ሓቢሮም። ኣብዚ ናይ ሎሚ ዓመት ሽልማት ባሎን ዲኦር ካብ ሽልማት ብሉጽ ተጻዋታይ ደቂ ኣንስትዮን ደቂ ተባዕትዮን ንዝበለጸ መንእሰይ ተጻዋታይ ዝዕደል ሽልማት ኮፓ ትሮፊ፣ ንዝበለጸት ሸቶ ናይዚ ዓመት ዝዕደል ሽልማት ፑሽካሽ፣ ንዝበለጸ ሓላው ልዳት ዝዕደል ሽልማት ያሺን ትሮፊን ብተወሳኺ ንዝበለጸት ጋንታ ንዝበለጸ ኣሰልጣንን እውን ሽልማት ክዕደል እዩ። ሽልማት ባሎን ዲኦር ዝሓለፈ ዓመት ብኣካታዒ ውሳነኡ ብዓወት ኣከፋፋሊ ማንቸስተር ሲቲ ሮድሪ ምዕዋቱ ኣይርሳዕን። ኣብዚ ናይ ሎሚ ዓመት ውድድር ሽልማት ባሎን ዲኦር ድማ ተጻወትቲ ባርሴሎና ላሚን ያማልን ራፊንሃን ኣጥቃዓይ ፒኤስጂ ዑስማን ደምበለን እቶም ብቐዳምነት እዚ ሽልማት ክዓትሩ ተገሚቶም ዝርከቡ ተጻወትቲ እዮም። ፈረንሳዊ ናይ ክንፊ ተጻዋታይ ሊዮን ሪያን ቸርኪ ብነጻ ካብታ ጋንታ ክፋኖ ምዃኑ ድሕሪ ምሕባሩ፣ ክለቡ ሊዮን እውን ድሒራ ንመግለጺኡ ወግዓውነት ኣልቢሳቶ። ኣብዚ ናይ ውድድር ዓመት ሓደ ካብቶም ኣብ ሊግ 1 ፈረንሳ ብሉጽ ምንቅስቓስ ካብ ዘርኣዩ ተጻወትቲ ዝስራዕ ቸርኪ፣ ኣብዚ ናይ ውድድር ዓመት ኣብ ኩሎም ውድድራት 12 ሸቶ ከመዝግብ እንከሎ፣ 20 ድማ ናይ ሸቶ ቀረብ ገይሩ። ሊዮን ኣብዚ ዓመት ካብ 34 ግጥማት 57 ነጥቢ ብምሓዝ ሻውዓይ ደረጃ ሒዛ ዝቕጽል ዓመት ተሳታፊት መድረኽ ኤሮፕያን ሊግ ምዃና ኣረጋጊጻ እያ። ኣብቲ ሊግ ንዝደመቐ ተጻዋታይ ካብ ምውሳድ ድሕር ዘይትብል ፒኤስጂ ንቸርኪ ንምዕዳግ ምስ ፈረንሳዊ ጀሚራቶ ዝነበረት ዘተ ሃንደበት ኣቋሪጻ ካብቲ መስርሕ ኢዳ ኣንሳሒባ እያ። ኣብዚ ግዜ እዚ ንፌርማ ቸርኪ ብሂገን ዝርከባ እንግሊዛውያን ክለባት ቶተንሃምን ማንቸስተር ዩናይትድን እየን። እስጳኛዊ ናይ ክንፊ ኣጥቃዓይ ባርሴሎና ላሚን ያማል ብብዝሒ ሽያጥ ማልያ ሓድሽ ክብረ ወሰን ባርሴሎና ሰይሩ። ማልያ ያማል ኣብ ውሽጢ 24 ሰዓታት ብዝተሸጠ እዩ ኣብ ሓደ መዓልቲ ዝበዝሐ ማልያ ዝሸጠ ናይ ፈለማ ተጻዋታይ ባርሴሎና ኮይኑ። ብናይክ ዝፈረየ ማልያ ያማል ኣብ ውሽጢ ሓደ መዓልቲ 2.1 ሚልዮን ዶላር ኣታዊ ክትገብር ብምኽኣላ እያ ኣብ ታሪኽ ባርሴሎና ናይ ፈለማ ብምዃን ሓድሽ ክብረ ወሰን ኮይኑ ተሰኒዱ። ብዘይካዚ ላሚን ያማል ካብ ዝቕጽል ናይ ውድድር ዓመት ጀሚሩ ማልያ ቁጽሪ 10 ለቢሱ ክጻወት ምዃኑ ክፍለጥ ተኻኢሉ ኣሎ። ማልያ ቁጽሪ 10 ኣብ ባርሴሎና ብኣንሱ ፋቲ ተታሒዛ እኳ እንተሃለወት፣ ኣብ ክራማት ኣብ ዝኽፈት መስኮት ምስጋር ተጻወቲ ኣብ ልዕሊ ኣንሱ ፋቲ ዘጋጥም ነገራት ብዘየገድስ፣ ማልያ ቁጽሪ 10 ንያማል ክረክብ ምዃኑ ተፈሊጡ ኣሎ። ላሚን ያማል ኣብዚ ናይ ውድድር ዓመት ኣብ ዘካየዶም ግጥማት 19 ሸቶ ከመዝግብ እንከሎ፣ 22 ድማ ናይ ሸቶ ቀረብ ገይሩ። ኣብ ዝሓለፉ መዓልታት ንሆላንዳዊ ጀረሚ ፍሪምፖንግ ከተፈርም ዝተሰማምዐት ሊቨርፑል፣ ሕጂ እውን ንናይ ጸጋም ተኸላኻላይ ቦርንማውዝ ሃንጋርያዊ ኬርከዝ ንምዕዳግ ኣብ ጫፍ በጺሓ ምህላዋ ኢጣልያዊ ንጉስ መስርሓት ምስጋር ተጻወቲ ፋብሪዚዮ ሮማኖ ሓቢሩ። ሮማኖ ኣብ መግለጺኡ፣ ሊቨርፑል ኣብ ጉዳይ ኬርከዝ ኣመልኪታ ምስ ክለብ ቦርንማውዝ ዝጀመረቶ ዘተ ኣወንታዊ ምዕባለታት የርኢ ከም ዘሎን ምስ ተጻዋታይ ድማ ብውልቁ ክትሰማምዖ ኣብ ጫፍ በጺሓ ምህላዋን ሓቢሩ። ብዘይካዚ ሮማኖ ክልቲኤን ክለባት ኣብ ጉዳይ መሸጢ ዋጋ ይዛተያ ምህላወን ኣብ ናይ ኤክስ ሕሳቡ ኣስፊሩ። ሆላንዳዊ ተኸላኻላይ ኣርሰናል ጁሪያን ቲምበር ብቐጻሊ ንዘጋጥሞ ዘሎ ናይ ብርኪ ጸገማት ንምፍዋስ ሕክምናዊ መጥባሕቲ ከካይድ ምዃኑ ተሓቢሩ። ዝገበሮ መጥባሕቲ ድማ ናይ ቅድመ ምድላዋት ልምምዳቱ ከደናጉዮ ከም ዝኽእል ነዚ ዜና ዝዘርግሐት ዘ ቴሌግራፍ ሓቢራ። ቴሌግራፍ ኣብ መግለጺኣ፣ ቲምበር ካብ ዝሓለፈ ወርሒ ጀሚሩ ብተደጋጋሚ ኣብ ብርኩ ቃንዛ ክስምዖ ከም ዝጸንሐ ብምሕባር፣ ሓካይም ኣርሰናል ንኩነታቱ ብምዕዛብ ሕክምናዊ መጥባሕቲ ከካይድ ኣብ ውሳነ ምብጽሖም ሓቢራ። ናይ ቅድም ሓላው ርዳት ባርሴሎና ስጳኛዊ ቪክቶር ቫልደዝ ድሕሪ ናይ ሓደ ወርሒ ናይ ምዕላም ስርሑ ካብ መዝነቱ ተሰናቢቱ። ቪክቶር ቫልደዝ ካብ 24 ሚያዝያ ናይዚ ዓመት ኣብ ራብዓይ ዲቪዥን ሊግ ስጳኛ ንእትነጥፍ ሪያል ኣቪላ ክዕልም ድሕሪ ምጽናሕ'ዩ ወርሑ ከይመልአ ካብታ ጋንታ ተባሪሩ። ሪያል ኣቪላ ንቫልደዝ ከተሰናብቶ ዝወሰነት እታ ጋንታ ናብ ሳልሳይ ዲቪዥን ንምስጋር ኣብ እተካይዶ ዘላ ናይ ወደቃ ምሕላፍ ጸወታታት ኣብ ቀዳማይ እብረ ድሕሪ ምርታዓ'ዩ። ቫልደዝ ነዛ ጋንታ ንኣርባዕተ ግጥማት ጥራይ'ዩ ክኣልያ ክኢሉ። ማንቸስተር ሲቲ ካብ ዕድጊ ጀርመናዊ ፍሎሪያን ቪርትዝ ከም ዘንሰሓበት ፋብሪዚዮ ሮማኖ ሓቢሩ። መዐደጊ ዋጋ ፍሎሪያን ቪርትዝ ከም ዝኸበረት ትገልጽ ማንቸስተር ሲቲ፣ ኣንፈታ ናብ ተጻዋታይ ኖቲንግሃም ፎረስት እንግሊዛዊ ሞርጋን ጊብስ ዋይት ኣዚራ ምህላዋ ሮማኖ ወሲኹ ሓቢሩ። ማንቸስተር ሲቲ መሸጢ ዋጋ ቪርትዝ ልዕሊ 130 ሚልዮን ፓውንድ ምዃኑ ድሕሪ ምሕባርያ ከተንሳሕብ ተቐሲባ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።